سلام تخطات نايز channel كمي تخونو خمي تغنيو لمو نخلنا تغمنا نتعبينا نزبل كوارس هيزا غريبا لخونا يلو مارس مبار امنتكا ويمنتكي بحق دي قتفلتيو يعتبل زارس كم تاز تقدت كويز مرزكو بزح جزي على فيسبوك تكيت كلها بفلا قامشت بزح عينت تمرتتات نايم استفل عليه منفسها وحزل جن كاب استفل عليه وجنات زمت مخان حات حدو زي كبابر سمع كله زار استجاب حنقولي متعتنا مالتي ناي بحق دينا بفلاي توم كريستيان نبهال مالتيو ناي بحق دينا تكرستنا نفولتو كابهم لعل فليت اي كونكون جن إذا لو متمرتك سامودات أنت تختيلكم نجن من البعض نشتي حاجات كتجبرلنا تغلي إلى زعمان قيمو كتنا بتمرت غوزتك أمبارنا لو مارس تمرتنا كم زغدي مزراعو do you really know your faith أي بحق دي خات إمنتك ويتأمنتك تفلتيو وي ترديو بعمقات يا تبل تارسي let's see كساب كندي كم نردو قد منابت تمرتي متهاوي لومي حانت زانتا كنقرأكم يخمرت تازانتا ናይ ሓደ ኣዝዩ ቅዱስ ወይ ሓደ ኣዝዩ ጥዑይ ሂወት ዝነብር ንኣምላኽ ዝፈትዎ ሂወት ዝነበረ ቀሺ ናይ ሓደ ዓዲ እያ እዚ ቀሺ ነታ ዓዲ መራሒ ሃይማኖታ ንሱ እዩ ነይሩ ስለዚ ኣዝዩ ፅቡቅ ዝኾነ ብሰብ ዝነኣድ ቀሺ ነይሩ እንጂ እቶም ህዝቢ ድማ ብጣዕሚ ይፈትውዎ ኣብቲ ቤተክርስትያን ከዓ ብዙሕ ፅቡቅ ዝኾነ መመልላስ ነይሩ ሓደ ግዜ እቶም ህዝቢ እንታይ ብሎ ነዚ ቀሺ ስምዑ ደቦይ ቀሺ ኣብዚ ክርስቶስ ኣሎ ኣምላኽ ኣሎ ኩሉ ግዜ ትብሉና ማሲና ንሪኦ እዚ ክርስቶስ ይብልዎ እቲ ክርስቶስ እንተሎስ ስለምንታይ ክሪኦ ዘይንኽእል ኢሎም ይሓትዎ ማለት እዩ ኣብዚ ናይ ሎሚ ግዜ እኮ ከመይ ኢልና ክንሓትት ኣይንደፍርን ኢና ናይ ቀደም ህዝቢ ግን ከምኡ ክሓቱ ይደፍሩ ነይሮም እዮም ስለዚ ብዝኾነ ከምኡ ኢሎም ምስ ሓተትዎ እቲ ቀሺ ከዓ ኣዝዩ ፈታዊ ኣምላኽ ስለ ዝነበረ ኣንዳ ትሪእዎ መሲሉ ነበር ፀገም የለን ክትሪእዎ ትኽእሉ ኢኹም ክትሪእዎ እንተደሊኹም ከሪአኩም ይኽእል እየ ይብሎም ብሓቂ ይብሎ እወ እሞ ቆፀራ ሓዘልና ይብሎ ነቲ ቀሺ ማለት እዩ ሕራይ ኢሎም መቸም ቆፀራ ይሕዙ ሓንቲ ሰንበት ይሕዙ ማለት እዩ ሕጂ እታ ዓድን ጎረባ ዓድታትን ኩሎም ሰሚዖም ንየሱስ ክንሪኦ ብቀሺ ነጊሮምናዮም ንየሱስ ክንሪኦ ኢና ተባሂሉ ኩሉ ሰብ ሻሽ ዝመስል ክዳኑን ፅቡቅ ግርማ ዘለዎ ኣዝዩ ፅቡቅ ክዳኑን ማዕሪጉን ይመፅእ ኣብቲ መዓልቲ ማለት እዩ ስለዚ ቅዳሴ ኣሎ ናብ ቅዳሴ ምፁ ኣቦ ድማ ምስ የሱስ ከራኽበኩም ይብልዎ ማለት እዩ ሕራይ ኢሎም ህዝቢ ኩሉ ካብ ዘለዎ መፅኡ መቸም ቅዳሴ ጅመር እቲ ቀሺ ከዓ ብኣምላኽ ስለ ዝኣመነ ንዓኻ ኣሚነ ይገብሮ ኣለኹ ኢሉ ብምሉእ ልቢ ኣሚኑ መቸም ቅዳሴ ይጅመር ኣብ መንጎ ሽዑ ዑደት ዝበሃል ኣሎ ከምዚ ዑደት ክንዘውር ኢና ኢሎም ይኸዱ ማለት እዩ ከምኡ ኢሉ ፕሮግራም የውፅእ ሕጂ እቲ ህዝቢ ለይቲ ስለ ዝነበረ بمسرع حزو أبيد طواف حزو ما استعنا عن رغم يسوس ما أسيخ مت ينابله يهوخ مالتيو شعو أبت بيت خرشان كله برتع ما يهريمو بتعد مالتيو برتع ما يهريمو متشم تامن قدز خدوا دحنيرات خالق بنش فكاتات تنقل ملئنير بزخانة يخوينو بت قطرنا بيت خرشان كحلفو خلو مالتيو كمز كلل كبلو خلو حادث سبعيسي ورديلو أبت ما يأتو أبت على يأتو ودق እንጂ ከምዚ ኣብቲ ገምገም መንገዲ ዘሎ ጭቃቲ ጨፈቅፈቅ ብል ማለት እዩ በጃኸም ሓግዙና ነው ኢየሱስ ክሪኦ ደለኹ በጃኸም ሓግዙኒ ይብሎም ዋጀት ዓይን ኻሪኻ ግዳ ዘይትኸይድ ከምዚ ኢልና ማዕሪግና ኢየሱስ ክንርኢ ክዚ ኩሉ ማዕሪግናን ፀቢቕናን ዘለና ከተበላሽወልና ኢሎም መቸም ኩሉ ሰብ ገለ ይፀርፍ ታ ዓይነት ሕሙም ሰብ እዩ ዝገለና በሉ ናብ ኢየሱሶም እናሓስቡ ከመይ ኢና ክንሪኦ እንታይ ኢና ክንብሎ ኩሉ ብዛዕባኡ እናሓሰቡ ይሓልፉ تزبي حلف جت قشقة كاب كمية ندحريتي خير نير شو كحلف كله بتي ودي متيو مالتيو حجزون بابا كشانو نيسوس كريا دليل له مغنياتو أبز ما يسلمي حزن كوت دليل نيسوس كن كريا دليل بلو مالتيو واي وده إلهم وردي لهم مالتيو يدوم يبهم سحب أبيلهم يوتسوا مالتيو سحب أبيلهم كوتسوا خلو حدا ملك التسمع مالتيو بزخانة تخيلهم عودتهم جيرهم يخادوا مالتيو زي سبعة ما يزنبره كاب مجمريا كاب جمريا ونيرو انتي واني ابز اتيو نيرو تم كم يزنبرو تم كا تعينه هرغافي كل سمه جمري ويو انت خونه جن اتسرحو دس لزي بلوم تقدسو زرعي سبعي نبرن مزيوم بيت خرسيانوم ياتو زي صلوت تقصل مالتيو صلوت كسيلو امودا تقداسي እጂ ቅርብ ኢሎም ናባቴ ወይልከ አባቴ ክሳብ እጂ ኮይራና የምንስኹም ምናልባት ሪኦም ተለኹም በር ንሕና እኮ ተቀሽ ኢየሱስ አይራና ያናለና ይብሎ
تغشخا وسيل مالتيو نيسوس راخم مرلخم دلو مي بلوم كساب حجير عناني بلو كل اسبوع ولا حدا يرايون بلوم ولا حدا يرانا يعني اوكي بلوم عن تبع عدد كنقبر كالناسي حدا سباي ابجك ازا توريخم دي بلوم كلهم ورينا حموم ابي الله كمان هجي دحر كمل سيلنا خيد ناس اي رغبنا يونجن انتي زخوني ود عدنا كو يكونن قال ما يبلو مالتي بزخونه كلهم سباتكم زبلوا امبار يلوم يسوس نسينيرو يلوم وا إلهم هو يسوس نسينيرو كتحجزوا يلو لمينكم كلكم كم تسمعون كم تريون غيرو لمينكم صحاتكم جن أيستبحلكم لون شاش تخدنا يسوس تصبي سلزنبركم أيراهم مان أنا جن كان ناقفيله تحجزوا يلو بس مساحو نجيروني الشغيلني خيدي حزب بالحريز نبرة قوينا بتجك أكري ويلا ميخدو أقاطع ما بعد صراحة تمالتيو يسوس انت عينت يسوس هنتصب زلنا كنستوعب كم زلنا تنقر مزياز انت تعايزه حصار تمرتي قريب لهم ብዙ حسابات እንታይ ንብልና ካብ ኣይሁዳውያን ንመሃሮ እንታይ ትምህርቲ ኣሎ ብዙ حسابات እንታይ ይብሉ ስለምንታይ ኣይሁድ ሲን ኢየሱስ ቀቲሎም ማለት ንጥምያቶም ይዕንግለሎም ንዝጾምኡ የርብየሎም ጽቡቕ ነገር ይምህረሎም ሰናይ ነገር ጥራይ ይገብር ነይሩ ስለምንታይ ግን ቀቲሎም ስለምንታይ ሸቂሎም በትያስ ኣሰቃቕ ነገር ከም ዝሓልፍ ገይሮም ኢሉ ዝሓትት ብዙሕ ሰባት ኣነስ ከምኦም ኣይኮንኩን ዝብል ካብ ብዙሕ እንደገና ስለምንታይ ኣይሁዳውያን ኢየሱስ ቀቲሎም ተሪና ግን ክልተ ነገራት ክንረክብ ንኽእል ካልእ ምክንያታት ክህሉ ይኽእል ግን ክልተ ኣገደስቲ ምክንያታት ክንርኢ ንኽእል ቀዳመይቲ እቲ ህዝቢ ዝፅበዮ ዝነበረ መድሓኒ ኤክስፔክቴሽን ናቶም ወይ ትፅቢት ናቶም ምስቲ ኢየሱስ ኮይኑ ዝመፆ ሓደ ኮይኑ ይረኸብዎ ብኸመይ ተበልኩም ብኸመይ ዝብል ለባ ኣይሁዳውያን ኢየሱስ ዝመፀሉ ግዜ ኣብ ግዝኣት ናይ ሮማ እዮም ነይሮም እቲ ግዝኣት ናይ ሮማ ድማ ኣዝዩ ጨፍላቕን ጨካንን ስርዓት ነይሩ የበሳብሶም ድማ ነይሩ ንሳቶም ፅበይዎ ዝነበሩ ንጉስ ነዞም ገዛእትናቶም ሓፀልፀል ኣቢሉ ናይ ይሁዳውያን ነገስታት ናይ ዓለም ዝገብሮም ንጉስ ናይ ዓለም ንጉስ ናይ ሓይሊ ንጉስ ናይ ዝነብረሉ ዘለና እዮም ዝፅበዩ ነይሮም ክርስቶስ ዝመፀ ግን ምድሓን ካብቲ ሓጢኣትና ተኣሲርናሉ ዘለና ካብ ገነት ሪሕናሉ ዘለና ንዑ ናብኡ ክመልሰና እምበር ናይ መሬት ምድሓን ወይ ከዓ ንግስነት ናይ ኣይሁድ ንኸንግስ ወይ ንኸስፍር ኢሉ ኣይኮነን መፅኡ ቀዳመይቲ ጌጋ ሕጂ ኣብዚኣ ነይራ ትፅቢት ናቶም ካልእ ነይሩ ካልእቲ ምክንያት ከዓ ብርክዕ እቲ ህዝቢ ዋላ እኳ ትፅቢቱ ከምኡ እንተዘይነበረ እቲ ትምህርትታት ናይ ኢየሱስ እናረኣየ ግን ክስዕቦ ጀሚሩ ይፈትይዎ እዩ ምስስ ሰብ ዝገብሮ ኣይኮነን ብዙሓት ነቢያት ርኢና ኢና ከምዚ ዝገብር ግንቲ ኣይረኣናን ክብሉ ጀሚሮም ኮይኑ ክስዕብዎ እውን ጀሚሮም እዮም ሆሳኣና ክብልሉ ጀሚሮም እዮም ሓደ ክፋል ናይቲ ሕብረተሰብ ግን ኣይተቐበሎም መን እዮም እዚኣቶም ከዓ እቶም ፈሪሳውያን ወይ ከዓ እቶም ኣቕሽሽቲ ወይ ከዓ እቶም መራሕቲ ሃይማኖት ዝነበሩ ስለምንታይ ኣይተቐበልዎን ንስልጣኖም ስግኣት ስለ ዝኾነ ህዝቢ ንኢየሱስ ተስዒቡ ንዕዖም ዝስዕቦም ኣይክረኽቡን እዮም ማለት እዩ እዚ መብዛሕትኡ ግዜ ሃይማኖታት ካብዚኦም ክንመሃሮ ንኽእል ኣሎ መብዛሕትኡ ህዝቢ ስለምንታይ ሓደ ኢየሱስ ሓደ ክርስቲያን ሓደ ኢና ግን ብዙሕ ፍልልያት ድማ ኣለና ንኣሽቱ ፍልልያት ግን ክድገቦ ኮይኖም ይቐርቡ ስለምንታይ ኢልና እንተሓሲብና ምናልባት ረብሓ ዘለዎም ሰባት ስለ ዘለዉ እቲ ረብሓ እቲ ዘለዎ ነገር ክቕፅል እንተኮይኑ ድማ ፍልልያት ክገፍዕ ክኽእል ኣለዎ ምክንያቱ ፍልልያትና እንተፀቢቡ ሓደ ክርስቲያን ክንከውና ከምቲ ቀደም ዝነበርና ስለዚ ከነስተውዕል ዝያዳ የድልየና The Jews were expecting a strong God who would liberate them from the Roman colonization ስለዚ እቶም ኣይሁዳውያን ፅበይዎ ዝነበሩ ሓያል ንጉስ ሓያል ተዋጋኢ ንጉስ ነቶም ሮማውያን ኣልዩ ነገስታት ዝገብሮም ፅበይ ነይሩ ንሕና ከዓ ከነስተውዕል ክንክእል ኣለና እንታይ ዓይነት ኢየሱስ ኢና ንነብር ዘለና እንታይ ዓይነት ኢየሱስ ኢና ነምልኽ ክንፈልጥ ክንክእል ኣለና ስለዚ መብዛሕትኡ ግዜ እቲ ሃይማኖታትና ብፍላይ እቶም ክርስቲያን ንባህልቲ ብዙሕ ዘተሓሓዝ ከለዎ ግን ብዙሕ ዝፈላለየና ትረክብ ካልእቲ ነጥቢ ከዘኻኽረኩም ደልየ ዘለኹ ኣምላኽሲ ወይ ኢየሱስሲ እንታይ እዩ ምሂሩና እታ ክርስትናናሲ እንታይ እያ ትምህረና ብሕፅር ዝበለ እንተሪእናዮ ብዙሕ ትምህርቲ እንዲ ዘለኹ ትምትሓ ክርስቶስ ግን ኣትሪሩ ዝመሃሮ ነገራት ኣሎ ዝያዳ ክርስቶስ
passionately ወይ ከዓ ብውን ደስታ መሊዎ ዝምህር ዝነበረ ትምህርቲ ናይ ፍቅሪ ክኸውን ከሎ እዩ ተቀዳማይ ትሕግናቱ ኩሉ ትእዛዛት ትጥርንፍ እያ ዝበላ እንታይ ኢልዋ so in everything do others what you do to others what you would have them to do to you ታናይ ፍቅሪ for this sums up the law and the prophets ኩሉ ትእዛዛት ናተይ ጥርንፍ ተቢልካዮ ይብል ንኻልኦት ክገብሩልካ ከምቲ ካልኦት ክገብሩልካ ትደሊ ከምኡ ድማ ንኻልኦት ክገብሩልካ ካልኦታይ ክገብሩልና ኢና እንደሊ ብዙሕ ግዜ ጽቡቕ ነገር ከኽብሩና ከፍቅሩና ሰናይ ገብሩና ኩሉ ነገር ጽቡቕ ኢና እንደሊ ሰባት ክጎድኡና እንደልና ክጸርፉና ከዋርዱና ኣይንደልን ኢና ከነኣእሱና ከቆናጽቡና ዓለየትና ባህልና ኣተዓባብያና ነገራትና ክጸርፉልና ዝደሊ ሰብ የለን ስለምንታይ ዳ እምኹም ካልኦት ክገብሩልከና ደለኻ ንስኻ ንኻልኦት ከም ትገብር ወይ ንስኺ ንኻልኦት ከም ትገብር ከምኡ ደይኮነን ዝብል ዘሎ ክርስቶስ ብሕፅር ዝበለስ تا golden rule بوازياتا ورقاوي حقي እዚኣ ኣብ ክርስትና ጥራይ ኣይኮነትን ኣብ ኩሉ ሃይማኖታቱን ኣላ ከምቲ ካልኦት ሰባት ገይሮም ክርዩኻን ክኽብሩኻን ትደሊ ንስኻ ድማ ልክዕ ከምኡ ጌርካ ካብ ተኽብሮም ክትክእል ኣለካ ንክርስቲያን ጥራይ ኣይኮነትን እዚኣት ንኩሉ ሰብ እያ ንኩሉ ሰብ ከተኽብር ኣለካ ናይ ክርስቶስ ሓንቲ ዓባይ ትእዛዝ ተላ እዚኣ እያ ካልአይቲ እዚኣ ድማ ኣገዳሲ ጥቕሲ ምስኡ ትኸይ ስለ ዝኾነት እያ ምፅያ እንታይ ትብልታ ተቐዳመይቲ ኣብ ማቴዎስ 7:12 ኣላትኩም ተኻልአይቲ ድማ if someone slaps you on the cheek offer the other cheek also if someone demands your coat offer your shirt also እዚኣ ኣብ ሉቃስ ኣላትኩም እንታይ ይብላ ኣሎ ሰባት በዝን ተፀፊዖምኩም ተኻልአይቲ እውን ኣይትኽእልዎም ተኻልአይቲ እውን ሃብዎም ይብል ካልእ ድማ ጃኬትኩም ተመንጢሎምልኩም ካብ ምቻኹም እውን ኣይትኽእልዎም እንታይ ማለት እዩ ክርስትና መወዳእታሲ ናይ ፀርፍን ናይ ሕነ መፍዳይን ናይ ምድኻምን ዘይኮነሲ ናይ selfless love ነፍስኻ ወዲእካ ካብ ነፍስኻ ወይ ካብ ነፍስኻ እንዳዓል ንካልኦት ምፍቃርን ምፍታውነቲ ፒውር ክርስቲያኒቲ ስለዚ እቲ ሃይማኖት ክርስትና ብንጹር ዝብሎ ዘሎ ንኻልኦት ፅረፍ ንኻልኦት ኣዳኸም ንኻልኦት ጉዳእ መዓት ጥቕሲ እዩ ዘሎ ከምዚ ዛዕባ ፍቅሪ ክርስቶስ ክዛረብ ከሎ ብዙሕ ይዛረብ ንኩሉ ሰብ ከፍቅር ከም ዘለዎ ንኩሉ ከነፍቅር ከም ዘለና መብዛሕትኡ ግዜ ኣብዚ ናይ ሃይማኖታትና ፍልልያት ክትርኢ ከለካ ግን እታ ፍቅሪ ትበሃል ንመን እዮም ዝብዋ ነቶም ሰዓብቲ ናቶም ሃይማኖት ንዖም እውን ተሂቦሞም ንዓውን ንዖም ተሂቦሞም እዮም እምበር ንኻልእ ጎረቤት ናይ ካልእ ሃይማኖት ንኻልእ ተኸታሊ ከባቢኻ ዘሎ ከምዘይ ምልከተና ክርስቶስ ግን ኣብዚ ክብል ከሎ ክርስቲያን ክሃርምኹም ከለዎ ይገለብል ያለ ንማንም ሰብ ከነኽብር ከም ዘለና ከመይ ጌርካ ኸስኻ ተኸታሊ ናይ ሃይማኖተይ ጥራይ ሓወይ ወይ ንሱ ጥራይ ሓፍተይ ንዑ ጥራይ ዘፍቅር ኣበይ ዘሎ እዩ እሱ ኣረማንያ ክርስቶስ ካ ክሊር ሊሉ እዩ ንዝፈትዎም ዋላቶም ኣረሜን እውን ይገብርዎ ይኮዮም ንዘፍቅርዎም ነቶም ዝሓልዩሎም ፅቡቕ ምግባር ኩሉ ዝኽእሎ ክርስቲያን ምዃን ዝፈልየኩም ንዓኹም እንታይ እዩ ንዘየፍቅርኹም ከተፍቅሩ ከለኹም ንዝብድልኹም ከተሓቕፉ ከለኹም እሱ እቲ ክርስትና ፍሉይ ዝገብሮ እምበር ንዘዝፈትወካ ፅቡቕ ምግባር ኩሉ ሰብ እዩ ዝኽእሎ ስለዚ ክርስቲያን ኢና ኢልና ክንዛረብ ሰዓብቲ ክርስቶስ ኢና ክንብል ተኾይንና እዚኣ ከነስተውዕለላ ኣለና ማታማ ጋንዲ ሓንቲ ግዜ ብዛዕባ ክርስትና ማታማ ጋንዲ ናይ ህንዲ ዓብ ፊሎዞፈርን መራሕን ዝነበረ እዩ ብዛዕባ ክርስትና ምስ ሓተትዎሲ ከመይ ትረኽቦ ኢሎሞሲ ክርስትና ከመይ እዩ ምስ በልዎ የሱስ ኣዝዩ ጥዑይ ኣዝዩ ፅቡቕ ትምህርቲ ምሂሩ ክርስቲያን ግን ኣይግድን ኢልዎ ምክንያቱ ክርስቲያን ነቲ ናይ ክርስቶስ ትምህርቲ ኣይስዕብዎን እዮም ማለት እዩ ስለዚ ከነስተውዕል ክንክእል ኣለና ካልኦት ሃይማኖታት ንኻልእ ሃይማኖት ክሓቕፉ ከለዉ ንሕና ክርስቲያን የግዳስ ልዕሊ ማንም ሓቆፍቲ ናይ ካልኦት ሃይማኖት ገዲፍና ኣብ ውሽጥና ዘሎ ፍልልያት ከዓ ከነፅበሉ ዘይንኽእል ምክንያት ኣይከሉን እዩ ሳልሰይቲ ፎከስ ኦን ኮሙናሊቲ ኣብዚ ግዜ እዚ ብዙሕ ክርኢ ከለኹ ኣብ ፍልልያትና ጥራይ ኣብቲ ናትና ዝፈላለየና ነጥቢ ንዑስ ክንድገቦ ክንገብሮ ንፍትን ናይ ሓባር ረቋሒ ግን ክንድገል ኣለና ቶም ክርስቲያን ንበሃልሲ most Christians accept 66 books in the Holy Bible መብዛሕትኦም ክርስቲያን ኦርቶዶክስ ክኾኑ ይኽእሉ ካቶሊክ ክኾኑ ይኽእሉ ፕሮቴስታንት ክኾኑ ይኽእሉ እዮም 66 መፅሓፍቲ 39 ካብ ብሉይ ኪዳን 27 ድማ ካብ ሓድሽ ኪዳን ይቕበልዎ እዮም ኩሎም ካቶሊክ ኣብ ልዕሊ እቲ 66 ተወሰኽቲ መፅሓፍቲ ኣለዎም 73 ይበሃል ኦርቶዶክስ ድማ 81 መፅሓፍቲ ግን እቲ 81 መፅሓፍቲ 66 ፕሮቴስታንት ዝቕበልዎን ብምሉእ እዮም ዝቕበልዎ እንታይ ማለት እዩ ዳርጋ 80 ሚእታዊት 90 ሚእታዊት ካቶሊክን ኦርቶዶክስን probably 90%
ዘዛምድ ነገር ኣለዎ ፕሮቴስታንትን ካልኦት ሃይማኖትን ከባቢ 80% ሓደ ዘዛምድ ነገር ኣለዎ ተንተወሳኺ መፅሓፍቲ ዘለዋ እውን ነቶም ካልኦት ፅረፍዎም ዝብላ ኣይኮናን ወላ ሓንቲ ንካልእ ሃይማኖት ክፀርፍ ዝኽእል ዝብ ሃይማኖት የለን ወይ ከዓ እምነት የለን መብዛሕትኡ ፍቅሪ ዝሰብኽ ትስከር ኣብ ክርስትና ኣትሊስት ምስልምና እውን ኣም ሹር it's not different እንታይ እቲ ፀገም ግን ቁንጭል ኣቢልካ ጥቕሲ ካብ ሓደ ወሲድካ ንሓንቲ ወሲድካ ከምዚ እንዲ ዝብል ዘሎ እዚ እንዲ እቲ ናይ ክርስቶስ ቃል እዚ እንዲ ናይ ኣምላኽ ቃል ናበልካ ንኣሽቱ ጥቕስታት እናወሰድካ ፍልልያት ክንድጎቦ ጌርካ ክትፀርፍ ምውዓል ቅቡል ኣይመስለኒ ምክንያቱ ቅዱስ መፅሓፍ ብብዙሓት መፅሓፍቲ ዝቆመ እዩ እቲ ሓቀኛ ትርጉም ናቱ ክትፈልጥካ ብሙሉእ ኣብ ሓደ ኮንቴክስት ጌርካ ክትሪኦ ኣለካ ካልኣይ ነፍሲ ወከፍ መፅሓፍ ኣብ ናይ በይኑ ታሪክ ዝተፃሕፈ እዩ እዚ 66 መፅሓፍቲ ንብሎ ዘለና ተፃሒፉ ይኮነ መፅኡ ኣብ ዝተፈላለዩ ቦታታት ተፃሕፈ እዩ ተኣኪቡ ስለዚ ነፍሲ ወከፍ መፅሓፍ ናብቲ መልእኽቲ ኣለዎ ወላ ዝዛመድ እንተለዎ ንኣሽቱ ጥቕስታት ናወሰድካ ከም ደለ ደስ ዝበለካ ክትርጉሞ ግን ፅቡቅ ኣይመስለንን ጌጋ እዩ ለለይኹም ናይ ሃይማኖት ናይ ክርስትናን ሰባኺ ኮይነ ኣይኮንኩን ግን እቲ ንገብሮ ዘለና ኣብቲ ሃይማኖትና እውን ዘየለ ፍልልያት ጌርና ንሓትሕና ክንፃረፍ ከምኡ ዝብል ከም ዘየለ ጥራይ ክሕብር ደልየ ኣብ መወዳእታ ሓደ ቀሺ ዝነገረኒ ክነግረኩም ሓደ ሓድሽ መንፈሳዊ ዝተቀየረ በቃ ብጥቕሲ ገይሩ ልቢ ጥፊኡ ኢሉ ከምዚ እንዲ ዝብል ዘሎ ኣብ ሮሜ ኣብ ቀዳማይ ቆሮንጦስ በለ በቃ ብጥቕሲ ተቋቢልዎ ኣንታ ወዲ ግደፍ ጥቕሲ ሓፍ እናበልካ ይትዛረብ ቅዱስ መፅሓፍ ብዙሕ ነገር ዝተተሓሓዘ እዩ ሓንቲ ጥቕሲ ሒዝካ ይዛረብ ኖ ኣብ ከምዚ እንዲ ዝብል ዘሎ እናበለ ምስሕተሎም እንታይ ኢሎሞ ኦኬ በለ ሓዚ ኢሎሞ ኣብ ሓንቲ ጥቕሲ ሂቦም ማለት እዩ ይሁዳ ተሓኒቑ ሞተ ትብል ጥቕሲ ሂቦም መታ ቦታ ኣይፈልጣኒ ኣብ ከምዚያ ገንፅል ኢሎሞ እንታይ ትብላላ ኢሎሞ ከፊትዋ ይሁዳ ተሓኒቑ ሞተ ትብል ፀኒሓቶ ኢሎም ፅኒሕ ኢሎም ድማ ካልእ ጥቕሲ ሂቦም ድማ ኣብ ከምዚያ ገንፅል እንታይ ትብላላ ኢሎም እጂ ይሁዳ ተሓኒቑ ሞተ ኣብቲ ታሪክ ቅዱስ መፅሓፍ ይሁዳ ነቲ የሱስ ዝገበሮ ዝፈለጠ ተሓኒቑ ሞተ ትብላላ ይሁዳ ተሓኒቑ ሞተ ትብላላ ንዓንቢብዋ ሽዑ ድማ ካልእ ጥቕሲ ሂቦሞ ኣብታ ካልኣይቲ ጥቕሲ እንታይ ትብል ረኺቡ ንስኻ እውን ከምኡ ግበር ኢየሱስ ነቲ ሓደ ሕሙም ዝነበረ ምሳሕ ወዮ ገለመለ ንስኻ እውን ከምኡ ግበር ኢሉ ምሂርዎ እንጂ እታ ጥቕሲ ንስኻ እውን ከምኡ ግበር ትብል ማለት እዩ ሳልሳይ ግዜ ድማ ሳልሳይ ጥቕሲ ሂቦሞ እንታይ ትብል ጥቕሲ ምስ ከፈታ እቲ ትገብሮ ቅልጥፍ ኢልካ ግበሮ እያ እንታይ ማለት እዩ እዚኣ ንይሁዳ ክርስቶስ ክዛረብ ከሎ እቲ ትገብሮስ ቅልጥፍ ኢልካ ግበሮ ኢሉ ተዛሪቡ ነይሩ ስለዚ እታ ጥቕሲ እንታይ ትብል ቀዳመይቲ ይሁዳ ተሓኒቑ ሞተ ካልአይቲ ንስኻ እውን ከምኡ ግበር ሳልሰይቲ ድማ እቲ ትገብሮ ቅልጥፍ ኢልካ ግበሮ እንታይ ማለት እዩ እዚኣ ነዚኣ ብቃል ዝወሰዳ ሰብ ከይዱ ክሕነቕ እዩ ዘለዎ ስለዚ ቃላት ካብ ቅዱስ መፅሓፍ ቁንጭል ኣቢልካ ምዝራብ ሓደገኛን ኣብዚ የድሊ ሳዕቤና ዘውርድ ምዃኑ ድሮ ኣብ ኩሉ ሂወትና ተገንዚብና ኣለና ብሕፅር ዝበለ ናይ ሎሚ ትምህርቲ ፕሊዝ እቲ ቅዱስ መፅሓፍ እቲ ክርስቶስ ኣትሊስት ክርስቲያን ንበሃል ፍቅሪ ይምሂሩና ክንፋቀር ኣለና ሰባት ካብ ብዘየገድስ ኣበና ሃይማኖት ኣሎ ክነፍቅሮም ኣለና ፍቅሪ ድማ ስዕር ብፍቅሪ ጌርና ኢና ንሰብ ክንእምኖ ንኽእል እምበር ብፀርፍን ብውርደትን ክኸውን ኣይግባእን ስለዚ እቶም ኤርትራውያን ኣሕዋተይ ሃይማኖትና ኩሉ ግዜ ብፍላይ ዝበዛሕና ክርስቲያን ብዙሓት ክርስቲያን ኣለና ንዓናሲ ምስ ካልእ ዘበኣስ ነገር ክህልወና የብሉን ዘፋቅረና ሓደ ዝገብረና ዝዓበየ ክፋል እዩ ንዑ ኣተኪርና እንተኸይድና ትፍልያትና እናፅበበ ክኸይድ ዝብል ርድኢት ኣለ እምበኣር ናይ ሎሚ ትምህርትና እቲ ዝተፈላለዩ ሃይማኖታት እናመፀ ነቲ ህዝብና ፋሕብትን ወይ ከዓ ፍልልያቱን ብሓደ ሓቢሩ ዝነበረ ፍቅሪ ዝነበረ ህዝቢ ዝፈላለ ዘሎ ከም ፍልጠት ጌርና ወሲድና ከይንህሉ ከም ድንቁርና እየ ዝቆፅሮ ኣነ ወይ ከዓ ከም ስንፍና እየ ዝቆፅሮ ስለዚ እቲ ሃይማኖት ብፍላይ እቲ ክርስትና ንኩልና ክንፋቀር ብሓደ ንክነብር እምበር ንክንፈላለን ንክንፈራረድን ኣየተባብዓናን እዩ ንእሽተይ ትምህርቲ ኣብ ልብና ተመሊስና ኣሕዋትና ከነኽብርን ካልኦት ተኸተልቲ ካልኦት ሃይማኖታት ድማ ከነፍቅር እምበር ክንፀርፍ ከም ዘይብልና እየ መልእኽቲ ከመሓላልፍ ፈቲነ ማለት እዩ እቶም ንመጀመርያ ትሪኡን ዘለኹም ሽመይ ጆርጅ ዝበሃል ብዙሕ ኣብዚ ጂራር ዝብል ቻነል ብዙሕ ብዝተፈላለየ ኣተሓሳስባና ክቀይር ዝኽእል ከም ሕብረተሰብ ከም ግልናን ከም ሕብረተሰብናን ክዕብየና ክንዓብን ክንሕይልን እንድሕር ኮይና ኣተሓሳስባና ክቅየር ኣሎ እዚ ቻነል እዚ ድማ ብዓቕመይ ኣተሓሳስባና ክልውጡ ይኽእሉ እዮም ዝበልኩም ኣብ ኩሉ ኣርስታት ዝተፈላለዩ ትሕዝቶ እየ ዝቕርብ ዝኾነ ሕቶ እንተለኩም ወይ ፕራይቬት ክላስ ተደሊኹም ኣብዚ ዌብሳይት ከይዱ ካልእ ሕቶታት እንተለኩም ድማ በዚ ጌርኩም ክትረኽቡን ትኽእሉ
كم وتر نتتمرت ناراهم تعبيلون تقملون زلهم أجوهم كوتسلوا كازانا يلوم التمرت دس بلتكم وين الصون توسخولا نجار انتلو أب كومنت تحتي كتقت فلي يمحتن ثم سبسكرايب يقبركم كا بليز سبسكرايب قبروا زيادة كتمهارون كتعبيون مانتشو نايلوم التمرتي أبستو ديالا أفكار إسراح كسام مرغب تحنكونو